ሰላም ሰላም ሰላም፣ ከመይ ትኾኑ? እንኳዕ ደሓን ጸናሕኩም። ሎማዓንቲ ካልኣይ ነዚኦም ታሽሙ ዝብሉ ገለ ምሽ ኣለዉ። እዚ ዋ ደቂ ኣንስትዮን ደቂ ተባዕትዮን ማዕረ ክኽፈሉ ኣለዎም። ማዕረ ይክፈሉን እዮም እኮ ኣብዚ ኤውሮጳ፣ ወላ ኣብዚ ኣሜሪካ እኮ ከምዚ እዩ። ዋ እዚ ፔይ ጋፕ ዝበሃል ኣሎ እኮ፣ ፍልልይ እኮ ኣሎ። ገለ ገለ ኢሎም እዚ ስቕ ኢልካ ናይ ሓሶት ዝኾነ ፕሮፓጋንዳ ዝሰዱ ገለ ሰባት ምሽ ኣለዉ። ንዖም ክንረኽቦም ክንፍትና ድሕሪ እዚኣ ኢንትሮ ንራኸበና። ሓራይ እምበኣረይ እንታይ መሲልኩም? እዞም ሰባት እዚኦም ከምዚ ምሽ ኣለዉ፣ ኩሉ ግዜ ኮምፕላይን ዝገብር፣ ከምዚ ስቕ ኢሎም ምኒን ዝብሉ ሰባት ምሽ ኣለዉ። እዚኦም ሰባት እዚኦም ምኒንታት እዮም። ኩሉ ግዜ ምኒን ምባል ክፈትዉ ማለት እዮም። ምኽንያቱ ወላ ክተረድኦም ተፈቲንካ ክርድኡኻ ኣይክእሉን እዮም። ምኽንያቱ ምኒን ክብሉ ስለ ዝደልዩ፣ ሓደ ሰብ ምኒን ክብል ዝደልን ናይ ብሓቂ ክፈልጥ ኢሉ ዝብገስን በበይኖም እዮም። ምኽንያቱ ገለ ሰብ ኣሎ ንኽካታዕ ዝካታዕ ማለት እዩ። ምሽ ኣሎ ንኽካታዕ ኢሉ ክጨቃጨቕ ኢሉ ዝዛረብን ሓደ ሰብ ከይተረድኦ ዝጨቃጨቕን በበይኖም እዮም። ምኽንያቱ እቲ ክጨቃጨቕ ኢሉ ክዛረብ ኢሉ ዝዛረብ ሰብ ስቕ ክተብሎ ኣይትኽእልን ኢኻ። ምኽንያቱ ክዛረብ ኢሉ እዩ ዝዛረብ። እቲ ንኽፈልጥ ኢሉ ዝዛረብ ግን ክተረድኦ ትኽእል ኢኻ፣ ክርዳእ እውን ይኽእል እዩ። ዋ ንምንታይ ከምዚ ኮይኑ ኢሉስ ክሓስብ ይኽእል እዩ። ንምንታይ ከምዚ ኣነ ዝሓስቦ ዘለኹ ሓስብ ኣለኹ፣ ሓቂ ድዩ ሓሶት ኢሉ ክመራምሮ ፍትን እዩ። ተረዲኹምኒ? ኦኬ በቃ ኦኬ። እምበኣር እዚ ታሽሙ እዚ ናይ ደቂ ኣንስትዮ ናይ ደቂ ተባዕትዮ ናይ ብሓቂ ድዮም ኣብዚ ኤውሮጳ ዝተፈላለየ ገንዘብ ዝኽፈሉ? ናይ ብሓቂ ድዮም ኣብዚ ዝማዕበለ ተባሂሉ ዝፅዋዕ ሃገራት ከመይ ገይሮም እዮም፣ ከመይ ገይረን እየን ደቂ ኣንስትዮ ታሕቲ ወዲ ተባዕታይ ዝኽፈላ? ከመይ ገይሩ እዩ ክኸውን ዝኽእል እዚ? እሞ ኸዓ ኩሉ ማዕርነት ኣሎ እዩ ዝበሃል፣ ስለምንታይ? ኦኬ ንኽገርመኩም ክትፈልጥዎ ዘለኩም እቲ መንግስቲ ፈልጦ እዩ ከምዚ ከምዚ የለን። ምኽንያቱ ኣብዚ ዓዲ ኣይፍቀድን እዩ፣ ኣይፍቀድን እዩ። ኣብ ዝኾነ ኣብዚ ዘለናዮ ሃገራት ኣብዚ ኤውሮጳዊ ምዕራባዊ ተባሂሉ ዝፅዋዕ ንደቂ ኣንስትዮ እዩ ከማን ብዝያዳ ዝበለፀ እቲ መነባብሮ። ምኽንያቱ ንደቂ ኣንስትዮ እቲ ላይፍ ቀሊል፣ ኩሉ ነገር እቲ ሲስተም ኣንፃር ወዲ እዩ ገለ ምስአን እዩ ዝፅጋዕ፣ ምስተን ደቂ ኣንስትዮ እዩ ገለ። ተረዲኹምኒ? ምኽንያቱ ኩሉ ግዜ ረብሐኦም ንሱ እዩ። ደቂ ኣንስትዮ ኢሞሽናል ስለ ዝኾና ደቂ ኣንስትዮ ክትሕዘን ቀሊል እዩ ገለ። ተረዲኹምኒ? መብዛሕትኡ እዚ ኣድቨርታይዝ ገለ መለ ንደቂ ኣንስትዮ እዮም ዝሰድዎ። ምኽንያቱ ደቂ ኣንስትዮ እየን ዋው ኢለን ገለ ቀልጢፈን ብስምዒተን ብገለን ዝውስና። ደቂ ተባዕትዮ ኩሉ ግዜ ስለ ዝሓስቡ ገለ መለ ብኢሞሽን ገለ ስለ ዘይሓስቡ ደቂ ተባዕትዮ ክገዝኡልካ ኣይክእሉን እዮም። ምስታሽሙ እዚ ኩሉ እዚ ኣድቨርታይዝ ጌርካ ገለ መለ ብዙሕ ዝገዝእዎ ተባዕታይ የለን። ደቂ ኣንስትዮ እየን መብዛሕትአን ዝገዝኣ፣ ምኽንያቱ ብኢሞሽን እየን ዝሓስባ ንሰን። ተረዲኹም? ባይዘወይ እፈልጥዎ እዮም ገለ ናብቲ ጉዳይ ክምለስ እፈልጥዎ እዮም። ዛት ወይ ነቲ ሰብ ስቕ ኢሎም በቃ ምሻሎ ክብሎ ሕንፍሽፍሽ ከብሎ ብኡ ክሓስብ ክዘራረብ ገለ መለ ብዙሕ ነገር ከይስጉም ገለ መለ ኢሎም ስለ ዝሓስቡ እዮም እምበር ፈልጥዎ እዮም። ምኽንያቱ ኣብዚ ዓዲ ሓደ ኣሎ ብቲ ሕጊ፣ ንሓደ ብቆርበቱ ኹን ብገለ ኹን ብገለ ዝኾነ ነገር ካብ ሓደ ናብ ሓደ ዝበዝሐ ክትኸፍሎ ኣይፍቀድን እዩ። ብፆታ፣ ብፍላይ ብፆታ፣ ብቆርበት፣ ብሃይማኖት፣ ብገለ እዚ ዓሌትነት ዓይነት ማለት እዩ። ብከምዚኢታት ሲ ክትኸፍሎ ንሓደ ሰብ ልዕሊ ሰብ ኣይፍቀድን እዩ ገለ። ከምዚ ተዝኸውን ነይሩ እቶም ወፃእተኛታት ትሕቲ እቲ ወዲ እቲ ሃገር ምተኸፈሉ። ከምኡ ዝበሃል ግን የለን፣ ኣይፍቀድን እዩ። ተዘይደሊኻዮ ኣይትስርሖን ኢኻ ጥራይ። ሕጂ እንተርኢናዮ ድማ ብሓፈሻ ከም ሎጂካል ክንሓስብ እንተኾይንና፣ እንተ ኣነስ ደቂ ኣንስትዮ ትሕቲ ወዲ ተባዕታይ ክኸፍለን ዝኽእል ተኾይነስ ንምንታይ ደቂ ኣንስትዮ ጥራይ ዘይሰርሕ ኣብቲ ስራሐይ? ንምንታይ ደቂ ተባዕትዮ ይሰርሕ? ንምንታይ ዝለዓለ ክኸፍል እደሊ? ዋላ ሕስብ ኣብሎ ከም ቢዝነስማን ኮይንካ እንተሓሲብካሲ ንምንታይ ኢኻ ንስኻስ ወዲ ተባዕታይ ዘድልየካ? እንተ ልዕሊ ደቂ ኣንስትዮ ትሕቲ ደቂ ተባዕትዮ ክትኸፍለን ትኽእል ተኾይንካ ስለምንታይ ኢኻ? እዚ ሎጂክ ከማን ኣይሰርሕን እዩ። ካልእ ካልኣይ ክርዳእኩም ዘለዎ ደቂ ኣንስትዮ ትሕቲ ወዲ ተባዕታይ ዝኽፈላሉ ምኽንያት ምርጫአን እምበር ጾተአን ኣይኮነን። ክደግመ፣ ደቂ ኣንስትዮ ትሕቲ ወዲ ተባዕታይ ዝኽፈላሉ ምኽንያት ጠንቂ ምርጫአን እምበር ብጾተአን ኣይኮነን። እዚ ካልኣይ እንታይ ምባል እዩ? ምኽንያቱ መብዛሕትአን ደቂ ኣንስትዮ ገለ ኩሉ ሕጂ ጎግል ክትገብርዎ ትኽእሉ ኢኹም። እቲ 10 ደቂ ኣንስትዮ ብብዝሒ ዝሰርሓሉ ስራሓትን 10 ብብዝሒ ደቂ ተባዕትዮ ዝሰርሕሉ ስራሓትን ክተረኣይዎ ፈትኑ። ምኽንያቱ ወዲ ተባዕታይ መብዛሕትኡ ግዜ ምስ ምንታይ እዩ ዝሰርሕ? ምስ ነገራት። ደቂ ኣንስትዮ ከ ምስ ምንታይ እየን ዝሰርሓ? ምስ ሰባት። ትፍልል ሪኢኹሞ ናይ ክልቲኦም? ንሰን እንታይ ይፈትዋ ክሰርሓ? ምንታይ? ኣብ ሰባት ዘለዎ ቦታ። እቲኦም ከ ምንታይ ዘለዎ? ደቂ ተባዕትዮ ከ መብዛሕትኡ ግዜ ኣብ ምንታይ? ኣብ ነገራት ማለት እዩ። ተሪኢኹሞ ከማነይ ሓደ ንእሽተይ ቆልዓ ጓል እንተ መፃወቲ ሂብኩማ ባምቡላ ከምዚ ሰብ ገለመለ እያ ትፈቱ። ወዲ ተባዕታይ ግን ከም ዝጋጣጠም ንብረት ገለመለ ገለ እዩ ዝፈቱ። ካብ ንእሽቶ እዮም ቆለውዕ ማለት እዩ። እዚ ተፈጥሮ እዩ፣ ገለ ተፈጥሮ ነገር እዩ። ምሳና ተፈጠረ እምበር ከምዚ በዓል ስቕ ኢልካ ዘበለ ኣይኮነን። ተረዲኹምኒ? ምሳና ተፈጥረ ነገር ባህርና ኣሎ። ሕጂ እቲ ብኸምዚ እዩ። ምኽንያቱ እቲ ዝለዓለ 10 ከም በዓል ነርሲን፣ ናይ ሕክምና ነገራት፣ ናይ ፅሬት፣ ናይ ብዙሕ ነገራት፣ እዚ ምስ ሰባት ዝስራሕ ነገራት ማለት እዩ። ብብዙሕ ሰብ ዘለዎ ድኳናት ይኹን ገለመለ ኣብዚአን ዝኣትዋ ደቂ ኣንስትዮ። ተረዲኹምኒ? ኣብዚ ኢታት ኣብ ሰብ ዘለዎ ብብዝሒ ገለመለ ሞያታት እየን ዝኣትዋ። ወዲ ተባዕታይ ከ እዚ ናይ ኢንጂነር ኢልካ፣ ናይ ሜካኒክ ኢልካ፣ ናይ ቢልዲንግ ዝኸውን ናይ ገለ ብምሉእ እዚ ምስ ናይ ታሽሙ ዝስራሕ ናይ ነገራት ማለት እዩ። ከም በዓል ኢንጂነርን ገለን ኣቢልካ ብምሉኡ ብደቂ ተባዕትዮ እዩ ተቆጻጺሮሞ ዘለዉ ዝበዝሐ ፐርሰንት ማለት እዩ። ኦፍኮርስ ንጥርጣር ኣለዋ ገለ ንዓን ብዝበዝሐ ኢኻ ትኸይድ፣ ኩሉ ግዜ ብዝበዝሐ ኢኻ ትኸይድ። ሕጂ እቲ ዝበዝሐ ከምኡ እዩ ዝገብር። እተን ዝበዝሓ ደቂ ኣንስትዮ ድማ ኣብ ከምዚ ነርስ፣ ኣብ ከምዚ ናይ ፅሬት፣ ኣብ ከምዚ ናይ ክሽነ፣ ኣብ ከምዚ ምግብና፣ ኣብ ከምዚ ናይ ወዘተ ከምዚኢታት ምስ ሰባት ዘለዎ ነገራት ኣብኡ እየን ዝኣትዋ። ተረዲኹምኒ? ኩሉ ክትርእይዎ ትኽእሉ ኢኹም። እቲ ዝዓበየ ናይ ዝበዝሐ ደቂ ኣንስትዮ፣ ምኽንያቱ እሱ ከላይ ኩሉ ግዜ ከላይ እቲ ሰባት ዘለዎ ነገራት ዝወሓደ እዮም ዝኽፈሉ ሰብ፣ እቶም ሰባት ዝወሓደ እዮም ዝኽፈሉ። ተረዲኹምኒ? ምስ ሰብ ዘለዎ ኩሉ ሰብ፣ ምኽንያቱ ቀሊል ስራሕ ኩሉ ግዜ ውሕድ ኢኻ ትኽፈል። ከምዚ እዚ ናይ ጽርግያ ኢልካ፣ ኢንጂነር ኢልካ፣ ብርቱዕ ይኹን እዚ ዶክተር ኢልካ ገለመለ፣ እቲ ዝለዓለ ሰርጀሪ ገለመለ ናይ ላዕሊ ማለት እዩ። እቲ ዝለዓለ ኩሎም ብወዳት እዩ ዝመሓደር። ምኽንያቱ እቲ ናይ መጥባሕቲ እቲ ዝለዓለ እቲ ማራ ተኣፋፊ ናይ ሞትን ሕየትን እሱ ደቂ ተባዕትዮ እዮም ዝቋጸጸሩ። እዚ ኸላይ ማራ እዩ ዝኸፍሎም፣ ማራ እዩ ክቡር። ተረዲኹምኒ? ኩሉ ነገራት፣ ኩሉ እንተሪኢኹሞ ደቂ ተባዕትዮ እዮም ዝቋጸጸርዎ። ሕጂ ብኸምዚ እዩ ገለመለ እቲ ደቂ ኣንስትዮ ድማ እንታይ ሪኣ ሕጂ እሶም እንታይ እዮም ዝገብሩ? እቶም መንግስቲ ገለ እቲ መጽናዕቲ ክካየድ ከሎ እክብ ኣቢሎም ኩሉ ወዲ ዝሰርሕን እክብ ኣቢሎም ኩለን ደቂ ኣንስትዮ ዝሰርሓን እዮም ዘወዳድርዎ እቲ ገንዘብ። ብኸምዚ ኸላይ ክኸውን ኣይክእልን እዩ። ምኽንያቱ ደቂ ተባዕትዮ ኸ ከም ዝበልኩም ኣብቲ ዝበዝሐ ዝኽፈሎ ቦታ ይሰርሑ ምሽ? ከምኡ እውን ሰዓታት ድማ ልዕሊ ደቂ ኣንስትዮ እዮም ዝሰርሑ። እቶም ዳብል ዝሰርሑ፣ ዕጽፊ ዝሰርሑ ገለ ኩሉ ግዜ ደቂ ተባዕትዮ ኮይኖም እዮም መብዛሕትኦም ዝጸንሑ። እቶም ነዊሕ ሰዓታት ዝሰርሑ ደቂ ተባዕትዮ ኮይኖም እዮም ዝጸንሑ። እተን ዕረፍቲ ነዊሕ ብዙሕ ዘይሓቱ ደቂ ተባዕትዮ ኮይኖም እዮም። እዚ ኩሉ ሕጂ ክትእትዎ ክትኽእል ኣለካ ኣብ ግምት። ስቕ ኢልካ ዋ ከምዚ እዮም ዝኽፈሉ ኢልካ ጥራይ። ስለምንታይ እዮም ዝኽፈሉ ዘለዉ? ነዊሕ ሰዓታት ስለ ዝሰርሑ፣ ብብዝሒ ዝኸፍል ታሽሙ ደሞዝ ወሰኸና ኢሎም ስለ ዝሓቱ ብብዝሒ፣ ነዊሕ ኣብ ሓደ፣ ከምዚ እቲ ዝሰርሕዎ ድማ ሕልፍነትን ገለን ብዙሕ ስለ ዘለዎ፣ እሶም ዝሰርሕዎ ኩሉ ግዜ ኣፕግሬድ ክገብሩ ላዕሊ ክድይቡ እዮም ዝደልዩ። ሕልፍነት ይኹን ብገንዘብ ይኹን ብኩሉ ምቅያር ስራሕ ብዙሕ ኣይኮነን። ኣብቲ ሓንሳእ ዝኣምኑን ዝፈትዎን ምስ ኣተዉ ገለ ነዊሕ እዮም ዝጸንሑ። ሕጂ እዚ ብዙሕ ነገራት ኣለኩም። ብዙሕ ነገራት ኣሎ ኣብዚ ክኣቱ ዘለዎ ኣብቲ ብጠቕላላ ካብ ዋ ከምዚ እዮም ዝወስዱ ትብል ማለት እዩ። ሕጂ ብኸምዚ ዓይነት ርኢኻ ገለመለ ደቂ ኣንስትዮ ብዝያዳ ከማነ ልዕሊ ደቂ ተባዕትዮ ደቂ ኣንስትዮ እየን ዝኽፈላ ተሪኢኹሞ። ምኽንያቱ ኣብ ብዙሕ ስራሓት ኣሎ ደቂ ኣንስትዮ ጥራይ ኢና ንደሊ ዝብሉ ኣለዉ። ከምኡ ይፍቀን እዩ። ሕሰቦ፣ ወዲ ተባዕታይ ጥራይ ኢና ንደሊ ክትብል እሞ ቀደም ጠፊእኻ ኣለኻ። ምኽንያቱ ኩሉ ግዜ ኣድቫንቴጅ ኣለዎም ከማን እተን ደቂ ተባዕትዮ፣ ደቂ ኣንስትዮ እባ፣ ደቂ ኣንስትዮ ስለ ዝኾና ጥራይ ብዙሕ ኣድቫንቴጅ እዩ ዘለወን። ካልኣይ ከምዛ ዝበልኩም ብምርጫን እምበር ብጾትአን ኣይኮነን። ሶ እዚ ስቕ ኢልካ ሕንፍሽፍሽ ቀንጠመንጢ ገለ ዘረባ ተተገደፈ ይሓይሽ። እንተዝኾነ እዚ ኣይተረዳእናን ሊንክ ንደሊ ኢና ተይልኩም ድማ ክሰደልኩም ይኽእል እየ ኩሉ። እዚ ግን ቀሊል እዩ፣ ኣብ ዝኾነ ክትረኽብዎ ትኽእሉ ነገር እዩ። ባይ ዘ ወይ እዚኣ ነይራ ናይ ሎማዓንቲ መልእኽተይ።